ሰላም ዝኸበርኩም ተኸታተልቲ ናይ መደብ ጥዕና፣ ከመይ ቀኒኹም? ኣነ ሓውኹም ተኽለ ኣፈወርቂ፣ ተመራማሪ ልብን ሰራውር ደምን ከምኡውን ክኢላ መድሃኒት እየ። ንሎሚ ብዛዕባ ሽኮር ዝብል ኣርእስቲ ሒዘ መፂአ ኣለኹ። ሽኮር ኣብ ዝሓለፈ እዋን መርዚ ምዃኑ ገሊፀ ነይረ። ሎሚ ከዓ መርትዖታተይ ሒዘ ሓሙሽተ ኣገደስቲ ምኽንያት ንምንታይ ሽኮር መርዚ ምዃኑ፣ ንምንታይ በብቑሩብ ቀትለና ምህላው፣ ብመንፅር እቲ ኣነ ኣብዚ እዋን እዚ ደፅንዖ ክፍሊ ምርምር ናይ ልብን ሰራውር ደምን ሒዘ መፂአ ኣለኹ። ምሳይ ፅንሑ። እምበር ሽኮር መርዚ እዩ ክንብል ከለና ስቕ ኢልና ንስለ ምባል ወይ እቲ ብደገ ዝረኣየና ፌስ ቫልዩ ንብሎ ጥራሕ ደይኮነስ ሓሙሽተ ኣገደስቲ ነጥብታት ብዛዕባ እዚ ኣምፅአ ዘለኹ። እታ ቀዳመይቲ ብዛዕባ ሽኮር ዝፈጥሮ ኣብ ናይ ልቢ ሕማም እዩ። እዚ ንልዕሊ 15 ዓመት ዝኸውን ዝተፀንዐ፣ ማለት ንገለ ሰባት ን15 ዓመት ዝኸውን ፎሎ ኣፕ ዝገበርዎም እሞ ሜታ ኣናሊሲስ ዝበሃል መፅናዕቲ ዝተገብረሉ እንተ ደኣ ሃልዩ እንታይ እዩ፣ ብዙሕ ግዜ ሰብ ሽኮር እንተ ደኣ ደህልኽ ኮይኑ፣ ማለት ብዙሕ ሽኮር እንተ ደኣ ድወስድ ኮይኑ፣ ንሱ ናይ ልቢ ሕማም ከትሕዞ ዘሎ ተኽእሎ ብጣዕሚ ልዑል ይኸውን ካብ ሽኮር ዘይወስድ ሰብ። ካልኣይቲ ብዛዕባ ሽኮርያ፣ ሽኮር፣ ሽኮርያ። ሽኮርያ ክንብል ከለና ክልተ ዓይነት ከም ዘሎ ንፈልጥ ኢና፣ ታይፕ 1፣ ታይፕ 2 ተባሂሎም ዝፍለጡ። እዚ ንዛረበሉ ዘለና ሕጂ ናይ ታይፕ 2 ሽኮርያ ወይ ምስ ኣኸልካ ክንዲ ሰብ ምስ ኮንካ ዝሕዘካ ዓይነት ሽኮርያ ማለት እዩ። ስለዚ ሽኮር ብዙሕ ግዜ ዝወስድ፣ እዚኦም ከም ሽኮር ክንብል ከለና እንታይ ማለት ምዃኑ ከብርህ እየ ቀፂለ። ግን ሽኮር ብዙሕ ግዜ ዝወስድ፣ ብዙሕ ሽኮራዊ ዝጥቀም ሰብ ካብ ካልእ ሽኮራዊ ዘይጥቀም ሰብ ክወዳደር ከሎ እቲ ቁፅሪ ብ26 ሚእታዊት ይበዝሕ። ስለዚ ሽኮር ደህልኽ ሰብ ናይ 26 ሚእታዊት ዝያዳ ሽኮርያ ንክሕዞ ዘሎ ተኽእሎ ኣለዎ ማለት እዩ። እታ ሳልሰይቲ ነጥቢ ድማ እቲ ኦቢሲቲ ንብሎ ወይ ከዓ ምውሳኽ ክብደት ማለት እዩ። እዚ ምውሳኽ ክብደት ሓደ ካብቲ ጠንቂ ንስኻ ብዙሕ ፀቕጢ ደም ክህልወካ፣ ንናይ ኮለስትሮል ወይ ከዓ ኣብ ሰራውር ደምና ድውህለል ስብሒ ቁሉዕ ክትከውን፣ ብሰሪ እዚ ድማ ሞታቦሊክ ሲንድሮምስ ዝበሃሉ ሓደ ካብኦም ናይቲ ናይ ሆርሞን ኢምባላንስ ወይ ከዓ ብመልክዕ ኢንዶክሪኖሎጂ ናይ ኢንሱሊን ኢምባላንስ ወይ ከዓ ናይ ሊፕቲን ኢምባላንስ ንኽፈጥረልካ ዘሎ ተኽእሎ ብጣዕሚ ልዑል ይኸውን። ሓደ ካብ 2011 ኣትሒዙ ክግበር ዝፀንሐ መፅናዕቲ ደምፅኦ መርትዖ እንድሕር ሃልዩ እንታይ እዩ፣ ብዙሕ ሽኮር ደህልኽ ሰብ ናቱ ሊፕቲን ዝበሃል ሳፕረስ ይኸውን ወይ ከዓ ናቱ ሬዚስታንስ የጥሪ። እዚ እንታይ ማለት እዩ? እቲ ሊፕተን መዓስ ብልዒ ክነቋርፅ ይግባኣና፣ ነብስና መዓስ ፀጊበ ኢሉ ካብ ዝነግረና ሆርሞን ሓደ እዩ። እሱ እንተ ደኣ ሰፕረስ ኮይኑ፣ እሱ እንተ ደኣ ተፀቒጡ፣ እሱ እንተ ደኣ ሬዚስታንስ ኣጥሪኡ፣ መዓስ ነብስና ምብላዕ ተቋርፅ ኣይትፈልጥን እያ። ድበልዓኻ በልዕኻ ከዓ ድበልዓኻ ኣይመስለካን እሞ ብኡ መንፅር እስኻ ከዓ ኣብ ደለካ ቁሞና ምስቲ BMI ንብሎ ቦዲ ማስ ኢንዴክስ ክወጣጠን ከሎ ብጣዕሚ ካብኡ ዝረሓቐ ይኸውን። እቲ ምግጃፍካ ከዓ ንኻልኦት ሕማማት ናይ ልብን ሰራውር ደምን ቁሉዕ ይገብረካ። እታ ራብዐይቲ ነጥቢ ሽኮር ክንብል ከለና ኢምፕቲ ካሎሪ እውን ዝበሃል እንታይ ማለት እዚ? ብዙሕ ካሎሪ ክንረክብ ንኽእል ኢና ካብኡ። እዚ ግን ነቶም ደድልዩና መኣዛታት፣ ማዕድናት፣ ቪታሚናት ኣጉዲሉ ስለ ደምፃልና ካሎሪ ጥራይ ከዓ መዕነዊ እምበር ጥቕሚ ከም ዘይኮነ እዩ ዝነግረና። ስለዚ ሽኮር ብዘይካ ካሎሪስ ካልእ ጥቕምታት የብሉን። ካሎሪስ ከዓ በቶም ካልኦት ዓይነት ምግብታት ክንረኽቦም ስለ ንኽእል ኩሉ ብምሉእ እቲ ሽኮር ዝበሃል ዘሎ ካብ ጥቕሚ ጉድኣት እዩ ዝበዝሕ። ግን ኣየናይ ሽኮር እዩ? ቀፂለ ከብርህ እንደገና። እታ ናይ መጨረሻ ሓምሸይቲ መርትዖ እንታይ እያ? እቲ ሽኮር ብብዝሒ ደህልኽ ሰብ ስጋብ ሕጂ ካብ ዝተበፅሐ ናይ ልዕሊ ፍርቂ ሚልዮን ዝኾኑ ሰባት ተኸታቲሎም ደፅንዕዎ እንድሕር ሃልዩ እንታይ እዩ? ናይ ጎሮሮ ካንሰር፣ ናይ ሳምቡእ ካንሰር፣ ከምኡውን ናይ ቀጢን መዓንጣ ካንሰር ካብ ብብዝሒ ዘጋጠሞም ሰባት ብዙሕ ሽኮር ደህልኹ ምንባሮም እዩ ዝፍለጥ። ስለዚ በዘን ሓሙሽተ ምኽንያታት እዚአን ኣብ ሕብረተሰብና ኣየናይ ሽኮር እዩ ፅቡቕ፣ ኣየናይ ሽኮር እዩ ሕማቕ፣ ሽኮር ክንብል ከለና ከ እንታይ ማለት እዩ ከብርህ ክፍትን እየ። ንኺድ። እምበር ሽኮር ክንብል ከለና ሽኮር ብብዙሓት ቅፅል እዩ ዝፍለጥ። ሓደ ንኣብነት ግሉኮስ፣ ፍራክቶስ፣ ላክቶስ፣ ማይሌስ፣ ሳክሮስ፣ ዳክስትሮስ፣ ማሌሰስ፣ ሃኒ፣ ሃይ ፍራክቶስ ኮርን ሲረፕ፣ ኮርን ስዊትነር፣ ክሪስታል ፍራክቶስ፣ ኢቫፖሬትድ ካን ጁስ፣ ካልኦት እውን ዘይጠቐስክዎም ብዙሓት ኣስማት እዮም ናይ ሽኮር መፍለጢ ወይ ናይ ሽኮር መፀውዒ ዘለዉ። ሕጂ እዞም ቅፅላት እዚኣቶም ከም መፀውዒ ናይቲ ብሓፈሻ ሽኮር ኢልና ምቁር ነገር ንፅዋዓሉ ጥራይ ዳኣሎም እምበር፣ ሽኮር ክንብል ከለና ኣብ ክልተ ኢና ንመቕሎም። ሲምፕል ሹገርስ ዝበሃሉ ኣለውና፣ ኮምፕሌክስ ሹገርስ ዝበሃሉ ኣለውና። ሲምፕል ሹገርስ ዝበሃሉ እንታይ እዮም? ብላዕ ኣቢልካዮም ክንምሃር ከለና ኣብ ትምህርቲ ሽኮር ካበይ ምሕቓቕ ጅምር? ካብ ኣፍ ኢልና ኣለና። ስለዚ ንኣብነት ሽኮር ድጎደሎ ሰብ፣ ናይ ሽኮርያ ሕማም ዘለዎ ሰብ ንእሽተይ ሚንታ እንተ ሂብካዮ ሽኮር ናቱ ናብ ሰራውር ደም ብቐጥታ ስለ ዝኸይድ ካብ ኣፍ ናብ ንቡር ይምለስ። ስለዚ ሽኮር፣ እቲ ሲምፕል ሽኮር ክንብል ከለና ግሉኮስ ማለት እዩ። ልክዕ ካብ ኣፍ ኣትሒዙ ናብ ሰራውር ደም ይኣቱ እሞኒ እቲ ንዕቅኖ ዓቐን ሽኮር ኣብ ሰራውር ደምና ብኡ መንፅር ክንፈልጦ ንኽእል ኢና። ስለዚ ሲምፕል ሹገር ወይ ከዓ ቴብል ሹገርስ ንብሎም ግን ከምዚ ኣብ ሻሂ ንገብሮ ሽኮር፣ ካብ ኮካኮላ ንሰትዮ ሽኮር፣ ከምኡ ንእሽተይ ፍሩታ በሊዕና ንረኽቦ ሽኮር፣ እዚኣቶም እዮም እቶም ሽኮር ንብሎም ዘለና። እዚኦም ሲምፕል ሹገርስ ይበሃሉ። ኮምፕሌክስ ሹገር ክንብል ከለና ግን ንሕና ከም ሕብረተሰብ ክንዛረብ እንድሕር ኮምፕሌክስ ሹገር ንዓና ከም በዓል ስታርች ማለት እዩ። ስታርች ማለት ናይ ፖሊሳካራይድ ወይ ከዓ ብዙሕ ናይ ግሉኮስ ሞለኪውልስ ተላጊቦም ዝፈጥርዎ መልክዕ ማለት እዩ። ቀሊል ነዚ ከም ንዓና መረዳእታ ክኾነና ዝኽእል ከም በዓል ቅጫ ማለት እዩ። ቅጫ ክትበልዕ ከለኻ ወይ ናይ እኽሊ ዘርኢ ደሎ ወይ ግሬንስ ንብሎም፣ እቲ ቅጫ ሽዑን ሽዑን በሊዕኻ ካሎሪስ ወይ ከዓኒ ሽኮር ኣብ ሰራውር ደምካ ወይ ግሉኮስ ኣብ ሰራውር ደምካ ዓቂንካ ክትረኽቦ ኣይትኽእልን ኢኻ። ስለዚ ግዜ ድወስድ ናብ ሰራውር ደም ንኽኣቱ፣ ሓቂቑ በቲ ዝቐለለ መልክዑ ተቐይሩ ናብ ሰራውር ደም ክኣቱ ግዜ ዝወስድ ዓይነት ሽኮር ኮምፕሌክስ ሹገር ንብሎ። ንኣብነት ካብኣቶም ንምጥቃስ ከም በዓል ባኒ፣ ቅጫ፣ ፓስታ፣ ኣብዚ ዓዲ ከዓኒ ከም በዓል ሲሪያልስ፣ እዚ ቁርሲ ንበልዖ ሲሪያልስ ናይ ኦት ክኸውን ይኽእል እዩ፣ ናይ ኮርንፍሌክስ ክኸውን ይኽእል እዩ። ብምልኦም እዚኣቶም ከዓ ከም ኮምፕሌክስ ሹገር እዮም ዝሕሰቡ። ኣብ መንጎ ሲምፕል ሹገር ንብሎም ኮምፕሌክስ ሹገር ንብሎም ፍልልይ እንታይ እዩ? እቲ ሲምፕል ሹገር ንብሎ ብቐጥታ ናይ ሽኮር ከድልየና ከሎ ረድኤት ናብ ሰራውር ደም ክመልኣልና ዝኽእል እዩ። እቲ ኮምፕሌክስ ሹገር ንብሎ ከዓኒ ኣብ ዝተወጣጠነ፣ ንኣብነት ኣብ መንጎ መግብታት፣ ንኣብነት ቁርስን ምሳሕን፣ ኣብ መንጎ ቁርስን ምሳሕን ደድልየና ሽኮር ናብ ኣካላትና ካብቲ ብቐስ እንዳበለ ዝሓቅቕ ዓይነት መግቢ ኢና ንረኽቦ። እሱ ጥራይ ደይኮነ፣ እቲ ኮምፕሌክስ ሹገር ዝበሃሉ ምስኦም ማዕድናት፣ ቫይታሚናት፣ ካልኦት መኣዛታት እውን ጼሮም እዮም ድመፁ። ስለዚ ክልቲኦም ሲምፕል ሹገርን ኮምፕሌክስ ሹገርን ጥቕሚ ኣለዎም። ግን ኣየናይ ሽኮር ክንፈልጦ ዘለና፣ ክነለልዮ ዘለና፣ ኣየናይ ሽኮር እዩ ንዓና ብርግፅ ዝጠቕመና፣ ኣየናይ ሽኮር እዩ ከ ድጎድኣና? ነቶም ኣብ ምዕራባውያን ክፍለ ዓለም ንነብር ዘለና ሽኮር ክበሃል ከሎ ዳርጋ ኣብ ድበዝሐ፣ ኣብ ኣሜሪካ ይኹን ኣብ ኢሮፕ፣ እቲ ድበዝሐ ናይ ሳክሮስ ትሕዝቶ እዩ ዘለዎ። ሳክሮስ ማለት ከዓኒ ዳርጋ ፍርቁ ግሉኮስ፣ ፍርቁ ከዓ ፍራክቶስ እዩ። ኣብ ዓድና ሽኮር ክበሃል ከሎ ብዘይካ እቲ ናብ ሻህን ናብ ቡን ናብ ካልእ መመቀሪ ንጥቀመሉ ሽኮር ክበሃል ከሎ ወይ ሽኮራዊ ነገር ክበሃል ከሎ ወይ ካብ ፍሩታ ንረኽቦ እዩ ወይ ናይ ስታርች ዝበሃሉ ንረኽቦም ዓይነት ናይ ኣሕምልትን ናይ ቅጫ ወይ ናይ ከምኡ ዓይነት ኣእኻል ንረኽቦ ዓይነት ግሉኮስ እዩ። ሕጂ ተፈልልይ ንዓይ ብዝያዳ ብኣቓልቦ ነዚ ክጥምቶ ዝገበረኒ ኣብ ዓድና እቲ ስታርች ፖሊሳካራይድ ናይ ግሉኮስ ባህሪ እዩ ዘለዎ። እንተ ደኣ ሃልዮም ካብ ፍሩታ ንረኽቦም ፍራክቶስ እውን ኣለዉ። ኣብ ምዕራባዊ ዓለም ንጥቀመሉ ዓይነት መግቢ ግን ሳክሮስ እዩ ሶርስ ናቱ። ሳክሮስ ማለት ከዓኒ ፍርቁ ግሉኮስ፣ ፍርቁ ከዓ ፍራክቶስ። እሞ እዚ እንታይ ሽግር ኣለዎ? እንታይ እቲ ጸገም? ንሕና ፍራክቶስን ግሉኮስን ረኺብናስ እንታይ እቲ ጸገም ንብል ኣለና? ኢሚድየት ዝኾነ ኢነርጂ ክንደሊ ከለና ንዓና እቲ ግሉኮስ እዩ ዘድልየና። በዓል ፍራክቶስ ናይ ግድን ናብ ቀጢን መዓንጣ ክኸዱ ኣለዎም። ካብ ቀጢን መዓንጣ ከዓ ብደም ተፂሮም ናብ ጸላም ከብዲ ክኸዱ ኣለዎም። ኣብ ጸላም ከብዲ ነዊሕ ፕሮሰስ፣ ናይ ከባቢ ሸውዓተ ሸሞንተ መታቦሊክ ፓዝዌይስ ንብሎም ከይዶም እዮም ሽዑ ናይ ኢነርጂ፣ ናይ ስብሒ፣ ናይ ትራይግሊሰራይድስ ዝበሃሉ መልክዕ ድሕዙ። ስለዚ እዚአን ካብዛ ኣትሒዝና ቁሩብ ክርዳእና ዘለዎ ነገር እንድሕር ሃልዩ፣ ግሉኮስ ካብ ኣፍ ኣትሒዛ ትጅምር ንብላ ኣለና ጥቕማ። እታ ፍራክቶስ ንብላ ደላ ግን ካብ ቀጢን መዓንጣ ቅድም ክትበጽሕ ኣለዋ ናብ ሰራውር ደም እውን ንክትኣቱ። ድሕሪኡ እውን ቀጥታ ናብ ጸላም ከብዲ ጥራሓ ትኸይድ ንብላ ኣለና። ግሉኮስ ልክዕ ናብ ሰራውር ደምና ምስ ኣተወ በቲ ኣብ ውሽጢ ኣካላትና ዝርከብ ሆርሞን ኢንሱሊን ዝበሃል እቲ ዓቐኑ ክንደይ ከም ዘድልየና፣ እንተ ደኣ ካብቲ ደድልየና ንላዕሊ ኮይኑ ከዓኒ ብኻልእ ሆርሞን ሊፕትን ዝበሃል ዓንተወይ ዝበልኩኹም እዚ ኣየድልየናን እዩ፣ ሕጂ ክንጥቀመሉ ስለ ዘይንኽእል ይቀመጥ ተባሂሉ ይስነድ። ግሉኮስ ናብ ግላኮጅን ብመልክዕ ግላኮጀነሲስ ዝበሃል ፕሮሰስ ናብ ግላኮጅን ወይ ከዓ ቅሙጥ ሓይሊ ክኾነና ይቕመጥ። እዚ ኣብ መልክዕ ስብሒ ኣብ ትሕቲ ቆርበትና ተዋህሊሉ ዝርከብ ስብሒ ንብሎ ማለት እዩ። እንተ ደኣ ደይበሊዕና ግን ሽኮር ደድልዮ እንተ ደኣ ኮይኑ ንኣካላትና፣ እሱ ብመልክዕ ናይ ጸላም ከብዲ ስራሕ ከም ብሓድሽ ተሰይሩ ናብ ግሉኮስ ተቐይሩ ይመልኣልና። እዚ ኣብ መንጎ መግብታት፣ ንኣብነት ኣብ መንጎ ቁርስን ምሳሕን፣ ኣብ መንጎ ምሳሕን ድራርን እንተ ደኣ ንጠሚ ሃሊና ወይ ካሎሪስ እንተ ደኣ ሃሊና፣ ብዙሕ እንተ ደኣ ሃሊኽና፣ ዝነበረና ካሎሪ እንተ ደኣ ተጠቂምናሉ፣ ኣካላትና ነቲ ዝተቐመጠ ከም ብሓድሽ ኣሕቂቑ ወይ ሰቢሩ ናብ ሰራውር ደም የምጽኦ እሞ ኢንሱሊን ደድልዮ ይወስድ፣ ካብኡ ኸኣ ተረፈ ተልዩ ከም ብሓድሽ ይስነድ። ሕጂ እታ ሳክሮስ ንብላ ዘለና መልክዕ ግሉኮስን ፍራክቶስን ምዃና ርኢናያ ኣለና። እንተ ደኣ ነዚኦም ክልተ ዓይነት ናይ ሹገር መልክዕ ዘለዎም ኣወዳዲርናዮም፣ ሓደ እቲ መቐረት ክበሃል ከሎ፣ ንኣብነት መቐረት ናይ ፍራክቶስ 150 ከባቢ እንተ ደኣ ኮይኑ፣ ኣይዲያሊ 173 እዩ። ናይ ግሉኮስ መቐረት ግን 74 ጥራይ እዩ። ስለዚ ፍራክቶስ ልዕሊ ዕጽፊ ናይ ግሉኮስ ይምቅር። ሳክሮስ ክንብል ከለና ኸኣ ኣብ ኤውሮጳ ዘሎ መግቢ ትሕዝቶ ናይ ሽኮር ናይቱ ሳክሮስ ኢልና ኣለና። ሳክሮስ ማለት ፍርቁ ፍራክቶስ ፍርቁ ግሉኮስ ማለት እዩ። ብዘይካ ሳክሮስ ግን ሃይ ፍራክቶስ ኮርን ሲራፕ ዝበሃል ኣሎ። HFCS ዝፍለጥ ካብ 42 ስጋብ 55 ሚእታዊት ናይ ፍራክቶስ እዩ። ፍራክቶስ ማለት ልዕሊ ዕጽፊ ናይ ግሉኮስ እንተ ደኣ ድምቅር ኮይኑ፣ እሞ ኸኣ ብኡ መንጽር ንፍራክቶስ ክትሰርሖ ቀሊል፣ ብጣዕሚ ምቁር፣ ዋግኡ ሕሱር። ስለዚ ኣብቲ መቐረት እንተ ደኣ ሳክሮስ ኢልና ተዛሪብና፣ ሳክሮስ ማለት ፍርቁ ግሉኮስ ፍርቁ ፍራክቶስ እንድሕር ኮይኑ፣ ፍራክቶስ መቐረቱ ናይ 173 እንድሕር ኣለዎ፣ ግሉኮስ ከኣ መቐረቱ ናይ 74 እንድሕር ኣለዎ፣ ሳክሮስ መቐረቱ ኣብ ከባቢ 100 ኣሎ ማለት እዩ። ካብ ግሉኮስ፣ ካብቲ ኖርማል ግሉኮስ ንብሎ ዓይነት ሽኮር ኣዝዩ ድመቀረ ይኸውን። ብጣዕሚ ብቐሊል ክንሰርሖ ንኽእል ኢና። እቲ ሽግር ግን እንታይ እዩ? ፍርቁ ትሕዝቶ ናይዚ ፍራክቶስ እዩ። ከምቲ ዓንተወይ ዝበልክዎ፣ ግሉኮስ ካብ ኣፍ ኣትሒዙ እዩ ምሕቃቕ ዝጅምር። ፍራክቶስ ግን ቀጢን መዓንጣ ክበጽሕ ኣለዎ፣ እንተ ደኣ ንሱ ናብ ሰራውር ደም ክሓልፍ ኮይኑ። ካብኡ ተሰባቢሩ ናብ ጸሊም ከብዲ ወይ ሊቨር ይኸይድ፣ ኣብ ጸላም ከብዲ ከኣ ንሱ ከም ብሓድሽ ናብ ትራይግሊሰራይድስ ተቐይሩ ይኸይድ። ፍራክቶስ ድኾነ ናይ ኢነርጂ በነፊት የብሉን ኣብ ኣካላትና። ድሓር መልክዑ ምስ ቀየረ፣ ስቶርድ ምስ ኮነ ደኣሉ እምበሪ፣ ከም ልክዕ ግሉኮስ ንብሎ ድኾነ በነፊት የብሉን። ከማን ዋህዮታት ናይ ኣካላትና ብዘይካ ናይ ሊቨር፣ ብዘይካ ናይ ጸላም ከብዲ ዋህዮታት፣ ካልኦት ዋህዮታት ኣብ ኣካላትና ኣይፈልጥዎን እዮም። እንተ ደኣ ብዙሕ ፍራክቶስ ሃልዩካ ኣብ ሰራውር ደምካ፣ ብዙሕ ፍራክቶስ ዝዘውር እንድሕር ሃልዩ፣ ብዙሕ ግሉኮስ እንድሕር ኣለካ፣ ሽኮርያ ትብሎ። ብዙሕ ፍራክቶስ እንድሕር ኣለካ፣ ክትዕቅኖ እውን ኣይትኽእልን ኢኻ።